በላይ፣ ብጃኻ ከምኡ ይፈቱን ኢድካ ኣይትስቀለለይ። ኣንቲ ዝፋን፣ ኣመና እንዲኺ ተራር ኮንኪ። ቁሩብ ቁሩብ ከም ጓል መጠንሲ፣ ዋዕ። ወይለ፣ ሕቡርከ ክንዲ ምሉእ ብዕራይ ድኻ ሓሲብካዮ? ደሓን፣ ደሓን። ወይለኻ እታ ብድዐኛ ደኣ እምበር፣ እኽለ ደኣ ደይትኽእሉ ናብ ቆፍ እዩ። መዓታባ፣ መዓባ። እዋእ፣ እንታይ ማለቱ ደኣ? ኩሉ ሓደ እዩ። ኮለል ኢልካ ይሰለጠ፣ ኮፍ ኢልካ ይሰለጠ። እምባእ፣ ደሓን ከኣ ዘይወዲ ድኻ እዩ፣ እንታይ ከይገብር ኢና ነዛ ደንዳኒት ዓዲ ክንረአ ኢና። ኣንታ ቆልዓ እንታይ ክትገብር ደሊኻ? ወይለከ፣ ስቕ ኢልና ከለና እኮ ዕንክሊል ዘብሉና ዘለዉ። ኣንቲ ዝፋን ጓለይ፣ ኣብቲ ዝኸዶ ዘለኹ ጎረቤቶም ኣላ፣ ሓንቲ ጽግምቲ ሓትነኺ ንእሽተይ ልኻይ ዘይትገብርለይ ክማልኣላ። ሕራይ። ብርኽቲ እዛ ጓለይ። ኣየ ሃይለ እሞ ክጽለል እዩ። ሎምስ ከኣ ሰብ ከም ተሳእነስ ንበላይ። ኣትን ሳንዳይ ነቶም ትማል ቀትሪ ዝኣተዉ ከይትኾና። ንዕኦም እወ፣ ርኢኽንኦም ዲኽን? ጉዕይ ንብርለ ክትወልድ። እዋይ፣ ገበረኒ ክገብር ዓዲ ነየጋብር ከም ዝበሃል፣ ኣብ ልዕሊ ሓብትኻ ሕነ ትፈዲ ትሓስብ ከይትህሉ። ዋእ፣ ኣንቱም ኣባሃሺ፣ እንታይ ደኣ ኾንኩ? ሽምግልነት ዶ በልካ? ስማዕ ወዲ ሓብቲ፣ ኣቦኻ ንርሻን ሓብተይ ክምርዓዋ ከሎ ኣብ ገዝኦም ፈሳዊት ደርሆ ኣይነበረቶን። ደሓር ግን ሳላ ሓብትና ደንቢኦም ተሳይን ለጋዕን መሊኡ። እዋእ፣ ኣኮይ ደኣ ደሓን ዲኻ? እንጀራ ኣደይ እምበር እንጀራ ክደብልዕ ጸጊበ። በላይ ንዓኻ ምዃን ስን ከይመስለካ። ታንዴኻ ክትገብሪ እቲ? ምድቓስሲ ካብ ዓቕመይ ንላዕሊ። ደሓር ከኣ ነገር ኣብ ዳኛ ተበጺሑ፣ ዳኛ ዝበሰሎ ባዕሉ እዩ ዝፈርድ። ናብ ወሻሽም ትጓርቶ ኣለኻ። ውይ! ጨለ መልሓስ ድማ ኣላትካ። ነቲ ውሽምነት ሽምግልነት ኣውጺኻሉ። ተስፋጽየ፣ ትደፍረኒ ኣለኻ። ተጸገብኩሞ፣ እንጀራ ኣደይ እምበር እንጀራ ክደብልዕ ጸጊበ። በላይ ንዓኻ ምዃን ስን ከይመስለካ። ታንዴኻ ክትገብሪ እቲ? ኣቲ፣ ክርቲ፣ ኣቲ፣ ኣታ ሰብ ደለኒ፣ ሰብ ደለኒ። ኣታ ሰብ ደለኒ። ኣታ ገላግል የለኒ። ወይ፣ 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 ወይ። ኣነ በላይ። ነጪ። ተላገጽክለይ እባ። ወይ ኣነ በላይ። ደሓን ነጭ። ብሓደ ኣለና ምሳኽስ። ውይ፣ ኣቲ ዝፋን ሓፍተይ፣ እንታይ ክትበኺ ኣለኺ? ደሓን እየ በርለ ሓፍተይ። ምራኹ ዳጊምክዮ እንዲኺ? ኣቲ ዝፋን ሓፍተይ፣ እንዳበኸኽስ ወላ ሓንቲ ኮንኩ። በጃኺ እባ ንገርኒ። ደሓን እየ በርለ ሓፍተይ፣ ወላ ሓንቲ ኮንኩን ምሽ ኢለኪ። ኣቲ ዝፋን ሓፍተይ፣ በጃኺ ንገርኒ። ወላ ሓንቲ ኮንኩን። ኣቲ ዝፋነይ፣ በጃኺ እባ ንገርኒ። ኣቲ ዝፋነይ፣ በጃኺ። በጃኺ ንገርኒ። ኣቲ ዝፋነይ፣ በጃኺ። ወላ ሓንቲ ኮንኩን። ሓፍተይ፣ በጃኺ ንገርኒ። በጃኺ እባ። ኣታ ኹንክን ኢኽን ትነብዓ ዘለኺ። ዝፋን፣ ብርለ፣ ኣታ ኹንክን ኢኽን ትነብዓ ዘለኺ። ሓንቲ ኮና ቃላት እንታይ ወላ ሓንቲ? ዝፋን፣ ኣቲ ብርለ። ደሓና ቃላት ሓወይ፣ ናይ ግዳ ገዛ ኣቶ። እስኪ ንዒ እተዊ። ኣንቲ እንታይ ኢኺ ትብሊ? እንዳ ዝብለካ ቃላት ሓወይ። መን እያ ኸ እታ ሰብ? ወሪትኒ፣ ኣላ እንታይ ፈሊጠ? ብቐደሙ በዚሑ እንዶ። እንታይ እዩ ቃላት ሓወይ? ዝፋን ሓፍተይ ኣይትንኣሲ። ካብዚ ገዛ ንዕዳጋ ዝኸይድ እኽልን ተኾብኪቦም ዝኸዱ ማላውትን ውሕዳት ኣይኮኑን። ወዮ ደኣ ከብድና ጼርዎ እምበር ደሓን። ምሕጹን ዲኻ? ዋነ ቀሺ ሓወ። እፍቲ፣ እግዚኣብሄር ይፍታህ ካብ ማእሰሪ ሓጢኣት። ምሕጹን፣ ደሓን ዲኻ? ኩነታትካ ደስ ኣይበለንን። እንታይ ክድሕን ኢልካኒ ቀሺ ሓወይ? ንዓ እስኪ በዚ ኮፍ። እንታይ ኮፍ ክንብል ደኣ ዓሪቡ እንድዩ። ንኺድ እምበር ገዛ። እወ ምዕራብስ ዓሪቡ እዩ። ምሕጹን፣ ከመይ ከመይ ኢኻ ትኸውን ዘለኻ? ቀሺ ሓወይ፣ ዕድለይ ገይርዎ፣ ኣሚነይ ቀቢረ፣ ካልኣይቲ ሰበይተይ እውን ከምኡ ኮይኑ። ድሕሪ እዚ ቶባ ኢለ ንኹሉ ገዲፈዮ። ደቀይ ሓቒፈ ምንባር መሪጸ። ስጋኻ ኢለ ቀሺ ሓወይ። ደቀይ ከመይ ገይረ የምስሎም እምበር፣ ብዛዕባ ሰበይቲ ዋላ ሓንቲ መዓልቲ እውን ሓሲበ ኣይፈልጥን። ኣኸለ። ኣባይካ ምሕጹን ሓወይ። ይፍታሓልካ ዝሓወይ። እወ ቀሺ ሓወይ። ዘርከበ ሰማይ ቆረቡ ከም ዝበሃል፣ እዚ ጋህታፍ በላዒ ዘማይ ተስፋጽዮን፣ ውሽማ ጌርካ ከብቲ ሓብተይ ትላገጸለን ኣለኻ እንዳበለ፣ ካብዛ ገዛይ በንቂሩ ከውጻኒ ደልዩ ውዒሉ። ትፈሎ! ኣታ እንታይ ዘረብኡ እዩ እዚ? በስመ ኣብ ወወልድ መንፈስ ቅዱስ። ዘየስምዓካ ባይብሉ እንደው ኢልካ ተቐኒኻ። ስራሕ ተስኢንካ ከምኡ እዩ ቀሺ ሓወይ። ሰብ ከተጸልም ኢኻ ትውዕል። ከምቲ ንዓይ ዘጸልመኒ ዘሎ ደኣ ኣምላኽ መጸለም የውርደሉ እምበር። ኣንታ ወረ ከጸልመካ ዝሕሰብ? ኣጸሊሙኸ እንታይ ዝረኽቦ ረብሓ ስለ ዘለዎ እዩ? ኣንታ ዝረኽቦ ደኣ ምስ ደቀይ ኣባእሹ ንደቂ ሓብተይ መሰል ኣዲኦም ይግብኦም ኢሉ ከብቲ ክምቀል እምበር ካልእ ደኣ እንታይ ክደሊ? ደሓን በል። ኣቐዲሞም ቆልዓ ክረኽቦ። እወ ቀሺ ሓወይ፣ ከምኡ ደኣ ግበር። ብዘይካኻን ብዘይካ ደቀይን ካልእ መላዝብቲ የብለይን። እዛ ገዛይ ቦዖ ከየእተወላ ከሎ በጃኻ ገለ ግበር። ደሓን ምሕጹን ሓወይ፣ ህድእ እሞ በል። ግን ኣፍና መሊእና ክንዛረብ ተኾይና፣ ንስኻ እውን ጽፉፍ ክትከውን ኣለካ። ጽባሕ ንግሆ ንዓና ዘሕፍር ክኸውን የብሉን። ተውሳኸ፣ መዓዝ ከ ኣርኪበሉ? ቀሺ ሓወይ፣ ከምቲ ዝበልኩኻ እዩ። ደሓር ከኣ ምስ ደቀይ እንታይ ኢሉ ደኣ ከባእሰኒ? እታ ጓል እኳ ትሓይሽ እምበር፣ እቲ ወዲ ነተኩ ልክዕ ከም ፈጣሪ እዩ ዝኣምኖ። ኣየናይ ቅኑዕ፣ ኣየናይ ጌጋ እኳ የመዛዝን። ነዛ ነገር ተሰሚዕዋ፣ ቀኒዑ ምሳይ ክበኣስ እዩ ቀሺ ሓወይ። ደሓን፣ ደሓን ምሕጹን ሓወይ። ህድእ እሞ በል። ነቶም ቆልዑት ኣቐዲመ ክረኽቦም እሞ ኮፍ ኢልና ክንዝትየሉ እዚ ጉዳይ። ሕጂ ግን ምድሪ ዓሪቡ እዩ። ንዓናይ ምሳይ ብሓደ ንደረር። ደሓን ኪድ ደኣ። ቆልዓ ኣላትኒ ክቕበላ እየ። ኣንታ ንዓናይ እንደ ይፋልካ። ሰላም ለይቲ ከይደ ደኣ። ሕራይ እዛ ጓለይ። ኣቦይ፣ ኣኮይ መጺኡ ነይሩስ ስኢንካ ከይዱ። እዋ፣ ተስፋጽዮንስ ናብዚ ገዛይ መጺኡ ነይሩ፣ ክጸንሓኒ ነይርዎ። ደሓን፣ ሕጂ ክምለስ እዩ። ናበይ ኣታ? ናብዚ ቤተይ? እሞ ምሕጹን ኣይተወልደ። ኣንታ ኣቦይ፣ ንዓና ኣቦ እሞ ኣይትቐርቅሩና። ስቕ እሞ በል ንስኺ፣ ይህንታ ኮይኑ ዘይምለስ። ተኻኢለ፣ እንታይ ኮይኑ ዘይምለስ? ዘሎ እንዶ የለ እንዶ፣ ምልእ ውዒልካ እዚ ሓሳዊ እኮኻ። ደሓን፣ መን እዩ ዝሕሱን ዘይሕሱንሲ ግዜ ከጋልጾ እዩ። ደሓን። ኣቦይ ናበይ ደኣ? ኣኮይ እኮ ገዛ ክመጽእ እየ ጽንሓኒ በልዎ ኢልና ከይዱ። ደሓን ኣነ በዓል ስራሕ እየ። ከማኻ ገዛ ገዛ ዝኸይድ ኣይኮንኩን በልዮ። ኣየ፣ ሕጂ እባ ግርም ምህዳም። ኣንታ ቃላት ሓወይ፣ ኣይትሃወኽ እንዳ ህድእ በል። ዝፋን ሓፍተይ፣ ኣይትሃወኩን ስቕ ጥራይ በሊ። ናትክን ናይ ብርለ ሓፍተይን ከቢድኒ ዘሎ እምበር፣ ኣኮይ እዚ ጉዳይ እዚ ቀደም ኣትሒዙ እዩ ነጊሩኒ ነይሩ። ኣነ ግን ንስኺ ጸግዕኺ ዘይሓዝኪ፣ ብርለ ሓፍተይ ድማ ንሕና ናብ ኣኮታትና እንድሕር ደኣ ኸይድና፣ ምሳና ዶ ትኸይድ ወይስ ካባና ትፍለ ከቢድኒ ዘሎ እምበር፣ ናይ ልበይ ከይገበርኩ እባ። ዋይ ኣነ ቅላተ ኣነ። እንታይ ኣማራጺ ነይርና ድሞ? ኣንቲ ዝፋን ሓፍተይ፣ ዝጨነቖ ደኣ እሞ እንታይ ዘይሓስብ? ኣነ ደኣ ንዓኺ ዝገበርኩ ገይረ ክመርዐወኪ እሞ፣ ብርለ ሓፍተይ ድማ ከምቲ ኣነ ብሰይቲ ኣቦይ ተገሪፈ ዝዓበኽዎ፣ ከምኡ ከይትግረፍ ምሳኺ ዶ ኾን ትጽጋዕ ነይሩ ሓሳባተይ። ኣንቲ ዝፋን ሓፍተይ፣ ንስኺ ኸኣ ክንዲ ሰብ ኣኺልኪ እንዲኺ፣ ጽግዕ ምበልኪ። ውይ፣ ኣንታ ቃላት ሓወይ፣ ንስኻ ኸ ንበይንኻ? ኣበይ እሞ ተረኺቡ እምበር ዝሃበኒስ ምኸኣልኩ። ኣንቲ ዝፋን ሓፍተይ፣ ነዛ ብርለ ሓፍተይ እኮ ነዛ ንግሆ ወፊራ ምሸት ትምለስ እየ ዝናፍቓ። ኣነ ኸኣ እንድዒ፣ እዚ ሰብኣይ ስርሑ ዘበለ ቅጭ እዩ ዘምጸለይ ዘሎ። ሓዲግናያ ናብ ኣኮና ምኸድና። ምናልባት ብርለ ሓፍተይ ምሳና ክትከይድ ተዘይተኻኢሉ ግን፣ ካብ ብርለ ሓፍተይ ምፍላይ ፈጺመ እየ ዘይክእሎ። ኣንታ ቃላት ሓወይ፣ ከምኡ ጌርካ እባ ኣብ ከብድኻ ኣይተእትዎ። ኣነ እኮ ሓዚለ ዘዕበኽዋ ከምኡ ዘይበልኩ። ደሓር ከኣ ንብርለ ሓፍተይ ሞት ተኾነ ካባና እየን ፈልያና። ዝገበርና ጌርና ምሳና ኢና ንወስዳ። ወይለ። ኣባ ኣሽተ ደኣ ዝን ኢልካ? ደሓን እየ። ከመይ ዘሩ። ኢልካ? ይፍቲ ባእሺ። እግዚኣብሄር ይፍታሕ ካብ ማእሰሪ ሓጢኣት። ደሓን ዲኻ ደኣ ባእሺ? ደሓን እየ ዘሩ ወደይ። ንገዛ ክመጸካ እንዳበልኩ መጺኻ። ኮፍ በል እስኪ። ወይለ፣ ደሓን ዲኻ? ደሓን እየ። ዘሩ ወደይ፣ ጎጀም ምፍላይ ከይከኣል ዶ ኣሎ? የግዲ። ድሕሪ ኣቦኻ ሞት ግዴኻ ድዩ ዝተባህለ? ከኣል እምበር እንታይ ክግበር ደኣ ኢልካ ኢኻ? ኣጆኻ ዝወደይ ኣይትሕመቕ። ኣንታ ዘሩ፣ እዚ ጉዳይ ናይ ምሕጹን ከመይ ከመይ እዩ ዝኸውን ዘሎ? እንታይ ይፈልጠልካ ኣንታ ባእሺ? ትማሊ ከይደልካ ነይረ፣ እታ ገዛ ኣይትረኣያ። ሕንፍሽፍሽ ኣትይዋ እዩ ጠቕላላ። ኣንታ ሕንፍሽፍሽ ከም ዝኣተዋ ደኣ ጠፊእና ዶ ኢልካዮ? ደይቲ እኮ ነቶም ቆልዑ እዩ ዝገብር ዘሎ። ወይለይ፣ ኣይትጋገ እባ ባእሺ። ንሱ ድዩ ተጋግዩ ዋላ እያ ምሕጹን እንታይ ንፈልጦ ኣለና? ደሓር ከኣ ተስፋጽዮን ዋዛ ሰብኣይ ኣይኮነን። ኣነ ብወገነይ ከረጋገጸ ይዛረብ ኣይብልኒ። ዘሩ፣ ትጋገ ኣለኻ። እዚ ጉዳይ ምሕጹን ውዒልዎ ክኸውን ይኽእል እዩ ኢኻ እኮ ትብል ዘለኻ። እዚ ጉዳይ ከየረጋገጽና እንተጓሃሂርናዮ ኸኣ፣ እዞም ቆልዑት ፋሕብትን ክኣትዎም ምዃኑ ክንፈልጥ ክንክእል ኣለና። ኣባ እሺ፣ ዘይዚ እንታይ የተሓሳስበና ኣሎ? እቲ ወዲ ጠቕላላ ተጸሊሉ እዩ። ኣብታ ገዛ ይቐኒ እውን ኣይብልኒ። ወይ መሳሓሰ ምስ ኣቦኡ ክበኣስ እዩ፣ ወይ ገለ ክገብር እዩ። ደሓር ከኣ እዞም ቆልዑ እዚኦም ምስ ኣቦኦም ተባኢሶም ናብ ኣኮኦም ተኸይዶም፣ ጓል ሓፍተይ ምሳይ ምስ ኣኮኣ ድያስ ምስ ኣሕዋታ፣ ምስ መን ትንበር እዩ ትሕቶ። መቸም ካብ ኣሕዋታ ከም ዘይትፍለ ርዱእ ነገር እዩ። ኣነ እኮ ኣብ ህይወት ከለኹ ምስ ጓላ ክትነብር ከኣ እንድዒ ፈጺምካ ኣይከኣልን። ወይለይ ጽላለ፣ ካብ ኣሕዋታ ክትፍለ ኣይትኽእልን እያ ትብል። በቲ ድማ ሕድርኻ ከተተግብር ትደሊ። ደንበር ከርድኣካ ኣሎ እዩ። ኣባ እሺ፣ እዞም ቆልዑ እዚኦም ዓበይቲ ሰባት እንድዮም። ጓል ዳሕረወይቲ ሰበይቲ ኢሎም ስለ ዘየጓነይዋ ድማ ካብኣቶም ኣይፍለን እየ ትብል ዘላ። በቲ ሓደ ገጽ ሓቃ ጓዕ ኢሎም ኣይተበረቶም። በቲ ሓደ ገጽ ድማ ቁሩብ ብኣና ኣይሓሰበትን። ዋዕ። ወይ ጉድ! ካብ ጉሂ መዓር ክሳድ ምሓዝ እዩ ዝተባህለ። ካብዚ ኩሉ ኮለልሲ ነዛ ቤት ብኸመይ ናብ ንቡር ህይወታ ትምለስ ተንሓስብ ኣይምሓሸን? ኣንታ ኣባ እሺ፣ ሰላም ጸሊእና ኣይኮናን። ሰላም ግን ስለ ዝደለኻዮ ጥራይ ኣይከውንን እዩ። ውልክ። ጽቡቕ ኣለኻ፣ ኣይተጋገኻን። ኣነ ዝብል ዘለኹ ግን፣ ንምንታይ ኢኹም ንስኻ ብዛዕባ ጓል ሓብትኻን መሰላን ጥራይ ትሓስብ? ተስፋጽዮን እውን ከምኡ። እዛ ቤት ብኸመይ ናብ ንቡር ህይወታ ክትምለስ ትኽእል ነይንሓስብ? ወይላ እዛ ቆልዓ ስረ ተዕጥቐኒ ትመስልኒ እምበር፣ ኣደይ ዝገደፈትለይ ሓደራ ኣቕሊልካ ዝረአ ኣይኮነን። ሕድሪ ኣደይ ዶ በልካ? ኣንታ ቃላት ወደይ፣ ከም ሽንቲ ገመል ንድሕሪት። ቀደም ብህጻንኩም ዘይገበርኩሞስ፣ ሎሚ ክንዲ ሰብ ምስ ኮንኩም ናብ ኣኮታትና ኢና ክትብሉ። ደሓር ከኣ ስኢልካ ድዩ ደኣ ብብርለ ሓብተይ ዝመጸኒ ይፈቱን እየ ትብል ዝነበርካ? ኣባ ቀሺ፣ ብርለ እሞ ካባና ዘፍሊ እንታይ ኣለዋ ድዩ? ኣየ ቀልቢ፣ ብርለ ደቂ ኣደ ተዘይብላስ ዝሓቁፋ እኮ ዘይብላ ዶ መስለካ? ደሓን፣ ኣለናላ እንዶ። እዛ ነገር ከኣ ናይ ልበይ ከይገበርኩ ይቀስኒ። ቃላት ወደይ፣ ኣነ እውን እዚ ጉዳይ ጭብቲ እንተ ተረኺብዎ ስቕ ዝብል ከይመስለካ። ቀዳማይ ባዕለይ እየ ከተሓሓዞ ንምሕጹን። ሕጂ ግን እዝጊ ስማዕኻ ስማዓና ዝወደይ። ደሓር ከኣ ቃላት ወደይ፣ ያኢ ካብ ኣቦስ ኣኮ ተኣሚኑ። ወላዲ እኮ ዋላ ዝገበረ እንተገበረ ወላዲ ምዃኑ ይተርፎን እዩ። ወላዲ፣ ኣየይ። ኣንታ ወላዲ፣ ሕራይ እስኪ በል ስም ቀይረሉ ስማዓና። ወይለከ ጋዶ፣ ኣብዚ ኢኻ ጽላለ። ኣባ ቀሺ፣ ጽላለ የብለይን ክትፈልጥ። ኣነ ቅላት ኣነ ምስ ልበየ ዝዓብድ። ደሓር ከኣ ኣቦይ ንምንታይ ዝፈልጠኒ ዝዓይነቱ ገይርዎ? ዓሻ እዩ፣ ክወቕዓኒ እዩ ደልዩ ኢሉ ስመይ እንተምረሮ፣ ዝዓሸኹ ከይመስለኩም። ዋላ ደኣ ከምኡ ገይሩ ስመይ የጸልሞ እምበር፣ ሰብ እዩ ንሰብ ሚዛኑ ክትፈልጡ። ቅላት ግደፍ እብለካ ኣለኹ፣ ግደፍ ዘረባ ሰብ ስማዕ። ሰብ ኣይትንዓቕ። ኣባ ቀሺ፣ ከመይ ድዩ ሰብ ምንዓቕ? ሰብ ምንዓቕ ደኣ ከምዚ ትገብሮ ዘለኻ፣ ማዕረ ማዕረ የያታትካን ኣቦታትካን ኣፍካ መሊእኻ ምምላስ። እዚ ዝገብሮ ዘለኹ ሰብ ምንዓቕ ተኾይኑ፣ 1000 ግዜ ሰብ ምንዓቕ ይኹን። ኣይገድፎን እየ ድማ ክትፈልጡ። ኣደይ ዘዕጠቓ ንቕናት ኣይፈትሕን ኢካ ነገሩ። ተዃሊልኩምሲ ናብ ኣኮ ኢኹም። እንታይ ጌርኩም ዘይትምሕርዎ? ወይለይ፣ ህድእ በል ሕራይ ዝወደይ፣ ህድእ በል በል ከይትወቕዓኒ ክኸደልካ እየ። እንታይ ድበልዎ ጉድ እዩ እዚ? ኣብዚ ናይ ጽላለ እንታይ ደለ ሽግር እዩ ታዚ? በዓል ግዝፋ፣ ዝፋ፣ እንታይ ደኣ ንዒቕክኒ ዲኺ? ኣንታ በላይ፣ እንታይ ኮይነ ኢለ እየ ክንዕቐካ? ኦይ፣ ዘይንዕቕ ዶ ገይረ ኮይነ? ወይለከ፣ እንታይ እሞ ዘይገበርካ? ንሳ እኳ ዘይሓፈረት። ምስ ሰበይቲ ተባኢሱሲ፣ ኣይ፣ ዘይጥዕም ወረ እዩ። ኣንቲ ዝፋነይ፣ ናፊቕክኒ ዶ ከቐኒኺ? በላይ፣ እንታይ ከ ኩሉ ግዜ ሓንቲ ሕቶ ትሓተኒ? ደሓር ከኣ እንታይ ኮይነ ኢለ እየ ዝናፍቐካ? ኣንቲ ዝፋን፣ እንታይ ምምጺእኒ ድየ ደኣ 10 ሻዕ ገዛኹም ክመላለስ እኮ እግረይ ሕቒቐ ዘለኹ? ፈሊጠ ድየ ዝፋን? ባዕልኻ ትፈልጥ። ኣነ እኮ ዝር ኢለ ዘዋር ኣይገበርኩኻን። ዋዕ! ኣንቲ ዝፋን፣ ነውሪ! ከም ነቲ። ኣንታ በላይ፣ እንታይ እሞ ክገብረከ? ትኹት እኳ እንዳዛረብካና። ኣንቲ ዝፋን፣ ኣያ ምሕጹን ደኣ ኣይገብሩን እምበር፣ ኣነ ደኣ እሞ፣ ዋዕ! ኣንቲ ዝፋን ሓፍተይ፣ ዝጨነቖ ደኣ እሞ እንታይ ዘይሓስብ? ኣነ ደኣ ንዓኺ ዝገበርኩ ገይረ ክምርዐወኪ እሞ፣ ብርለ ሓፍተይ ድማ ከምቲ ኣነ ብሰይቲ ኣቦይ ተገሪፈ ዝዓበኽዎ፣ ከምኡ ከይትግረፍ ምሳኺ ዶ ኾን ትጽጋዕ ነይሩ ሓሳባት። ኣንቲ ዝፋን ሓፍተይ፣ ንስኺ ኸኣ ክንዲ ሰብ ኣኺልኪ እንዲኺ፣ ጽግዕ ምበልኪ። በላይ ግደፈና እስከ፣ ንዓናይ ግዳ ገዛ እቶ። ኣይፋልን ደሓን፣ ገዛሲ ኣይከይድን እየ። ብዝኾነ ግን ዝፋን፣ ኣብዚ ዓዲ ብሰንኪ ድኽነተይ ከመይ ኮይነ ይነብር ኣለኹ ይጠፍኣኪ ይብልኒ። ድኽነት? ከምኡ እስከ ኣይትበል። ሃየ ዝፋን፣ ከተተባብዕኒ ኢልኪ ኢኺ እምበር፣ ሓቂ ተላትኪ ደኣ እስከ ሃየ ሕራይ በሊ። ህዋ፣ በላይ፣ ገለ ክትዛረብ ኢኻ። ንዓ ግዳ ኺድ ደኣ ኣቦይ ከይመጽእ። ምኻሲ ክኸይድ እየ ዝፋን። የግዳሲ፣ ኣይ። በላይ፣ ጽባሕ ቀትሪ በል ተዛወር ኢኻ፣ ኣይተጸምወና። ሕራይ፣ ሕራይ ክመጽእ እየ። ብርለ ሓፍተይ፣ ንስሌኺ ዋላ ዓዲ ይስሓቐኒ፣ ንበላይ ክምርዓዎ ክፍትን እየ። ኣቦይ ጠባይ ገይሩ ንበላይ ከየነኣእሰ እንተሓጊዙኒ። ምኽንያቱ ንብርለ ሓፍተይ ምሕቋፍ ማለት ንቓላት ሓወይ ምሕቋፍ ማለት እዩ። ብዓቢኡ እውን ኣነ ጸግዒ እንተሒዘ ንቓላት ሓወይ ጸግዒ ዘይኮነሉ ኣንስ የለን። መስሓቕ ዓዲ ዶ ይኸውን? ድኻን ወዲ ቀናኒትን ክምርዖ ኣብ ገዛኻ ተረፍካ ትህቦ ዝነበርካ ሰብኣይካ ክኸውን የሕፍር እዩ፣ ግን ኣማራጺ የለን። ወይለይ፣ ኣንታ ሰብኣይ እንታይ ወሪድዎ? በል ውድቕና። በል ውድቕና። እንታይ እንታይ ኮይኑ? ከም በቃ መዛረቢ ዓዲ ክትገብረኒ? ወይ ዓዲ ብዘይ ንሱ ቴም ቴም ዘይበለ ድያ? ኣጆኺ ነጭ። ደሓር ከኣ ዓዲ ዶ ገለ ኣይትበሊ። ተኾንኪ ኢኺ። ወይለ፣ ኮፍ እስከ በል። ኣንታ ንስኻ ዘይዛረቦ የብልካን። ባርያት ነዚ ዓዲ ከም ዘይትፈልጥሲ ዓዲ ትበል ኸኣ ክትብለኒ? መዛረቢ ዓዲ ክትገብረኒ ደሊኻ? ሃየ ኸየ፣ ኣበይ ኣለኺ ነጪ? ዓድስ ኣፋ መሊኡላ እዩ፣ ታይ ግድኺ? በላይ ሰራሕ ኣልቦ ፈቐዶ ጠረር ክውዕል ምዃኑ እንዳፈለጥኪ፣ ጥንቅቕ በልሉ፣ ቁሩብ ምስውስው ክንብል ከለና ይርእየና ኸውን እዩ። ጥንቅቕ በልሉ እንዳበልኩ ደጊመ ደጋጊመ፣ ዝገርም እዩ። ንስኺ ኸኣ ምስኡ ክትበኣሲ ጀሚርኪ። በላይ ከኣ እንትርፎ ሓሶት ካልእ ስራሕ ዶ የብሉ? ከይዱ ግዲ ነጊርዎ ነቲ ዘማይ ተስፋጽዮን፣ ኩዒቱ ከውጻኒ ደልዩ ውዒሉ። ኣታ እንታይ ኢኻ ትብል? እወይ ክፋእ! እወ ነጭ ትረኽብዮ። ኣንታ ናበይ እየ ዝኸዶ? እኮ ደኣ በሃል። ናይ ዓዲ ገሪምኪ? ኣይተዛሪቡ ምስ ረብረበ ክገድፎ እንድዩ። ወይለይ፣ ልዕሊ እዚ እሞ እንታይ ክመጸኒ ደሊኻ? ዝጠቅምን ዘይጠቅምን ክዛረበልካ ቀሊል ጌርካዮ? በላይሲ ብጎዲም ካራ ሓሪድካኒ? እዚ ምሽሙሽ መዋዕልቲ ንስቲ? ሮማይ፣ ዝግበር የለን። እንተ ናይ በላይ ግን ደሓን ክንሪኦ ኢና። ኣበይ ከም ዝነብር። ኮነ ኢሉ እንድዩ ነዛ ገዛይ ዕውንውን ከእትወላ ተዓጢቑ። ኣብራኹ ሓምሺሸ ሓላው ስጡሕ እንተዘይገይረዮ ኣነ ኣይኮንኩን። በላይ እዚ ሓሳዊ። ከምኡ እንተዘይከውን ደኣ 3 ዓመት ምሉእ ጓል ምሰኣን። ወይ ሞት! ኣባኻ ድየ ከብጽሖ? ከርእየካ እየ ስሩሕ ንበላይ ዘይከውን እንተኾይኑ እሞ ኣነ ኣይኮንኩን። ከርእየካ እየ ደሙ ክሰትዮ እየ። ወይለይ። ኣንታ እቲ ተስፋጽዮን ከ እንታይ በለ ወረ? ተስፋጽዮን ደኣ እንታይ ዘይብል? ሓቁ ድማ እዩ። ዘይሓቁ ኣይኮነን። ትኽክል እዩ ዘሎ። ከይተንከፍክዎ ኣይተንከፈንን። ወሪድዎ። ተንኪፍኒ እኳ ኣይፈልጥን። ኣነ ግን ሓብቱ እዘን ደቀይ ሕድር እንዳበለትኒ ንሰማይ እያ ኸይዳ። ፈጺመ ሕድሪ ኣየጽናዕኹን። ኣንታ ንሱ እሞ ይጽናሓልካ፣ እንታይ እዩ ዝብል ዘሎ ሕጂ? ኣንቲ ዝበለ ተበለ እስኪ ሓቁ ኣሎ እብለኪ ኣለኹ። ወይለከ ጋዶ፣ ኣነ ኸ ተጋግየ ዶ ኢለ ኮይነ? ግዳስ እንታይ እዩ ዝብል ዘሎ? ኣውግዓኒ እንድየ ዝብል ዘለኹ። ደቂ ሓብተይ ከርተት ይብሉ፣ ንስኻ ድማ ተዛብጥ። መሊስካ ድማ ከብቲ ሓብተይ ሓደ ቆልዓ ከየምሰልካ፣ ጸጋ ሓብተይ ናብ ወሻሽም ተጓርቶ ኣለኻ። ዘይተፈለጥካ ከይመስለካ እንዳበለ ኣየና ዕግርግር እዩ። ትኽክል እዩ። እንታይ ክብል ከም ዝደለየ ኸኣ፣ ንደቂ ሓብተይ መሰል ኣዲኦም ሃቦም እዩ ክብል ደልዩ። ወይ ጊድራ፣ ኣብዚ እነሀ መከራ። እሞ ፍዝዝ ኢልካ ትኸውን እምበር። ምፍዛዝ ደኣ ከመይ ኢለ ክፈዝዝ? ከብቲ እኮ እዩ ክምቀል። ሓቂ ከም ዘለካ ቱታ ቱታ ምባል እዩ። እምበር ብፍርሒ ከብደይ ማይ መሊኡ ከሎ እባ ከም ገመል ክሳብ ዝዓፍር ፈኪረ። በቲ ኢልካ በቲ ግን ሓቂ ናብ ተብሎ የብላን ነጪ። የግዲ እሞ ክሳዕ ዝኾነ ዝኸውን ደኣ ከመይ ኢልካ ስቕ ክበሃል? ደሓር ከኣ በየናይ መርትዖ ዶ ክረትዓና እዩ? ኣይወዓልክዎን፣ ጸለመ እዩ ምባል እምበር። እንቋዕ ደኣ ንኽሽፈትና ጥንሲ ጋጠመ። እንድዒ በጃኺ ኢለኪ፣ ሓደ ተባት ነብሲ እዩ ነዛ ነገር ላዕልን ታሕትን ኢሉ ክህዳ ዝፍትን ዘሎ። እምበር ደቀይሲ ዓቢዶም እዮም። ናብ ተኮና ንኺድ ኢልካ ኣየናይ ዕግርግር እዩ። እዚ ካህን እዚ ግን እንጀራ ዓለም ደኣ ይብላዕ እምበር፣ እዚ ጉዳይ ኣቃሊልካ ዝረአ ኣይኮነን። ህድእ ኢልና ንርኣዮ እንዳበለ መቸም ክሳብ ሕጂ ጽኒሕዎም ኣሎ። ኣታ ዘሩ ኣለኻ ዶ? ወይለ፣ ኣባ ቀሺ ከመይ ሓዲርካ? እግዚኣብሄር ይመስገን። ይፍቲ። እግዚኣብሄር ይፍታሕ ካብ ማእሰሪ ሓጢኣት። ኣንታ ኣባ ቀሺ፣ በዛ ነገር ድቃስ ስኢንካ ክትመላለስ? ስማዕ እስከ፣ ድቃስ ክንስእን ኢና እምበር፣ ቀሊል ይመስለካ እዚ ወሪድና ዘሎ ቅልውላው? ሓውኻ ከይደቀሰ ደኣ ድቃስ ኣሎ እዩ። ደሓር ከኣ ዘሩ፣ ንሓውኻ ኣብ ቅድሚኡ ተተዛረብካዮ፣ ሰብን እዝግን ይፈትዎ። ደጊም ንሄካ ደኣሲ፣ ዘርኡ ሓወይ፣ ንስኻ እውን ኣይነፋዕኻን ኣይሓገዝካናን። እዞም ቆልዑተ ከም ደቂ ዛግራ ፋሕ ብትን እንዳኣተዎም ስቕ ኢልና ኣይንርአ። ኣባ ቀሺ፣ ኣነ እኮ እዞም ቆልዑ እዚኦም ክፈላለዩ ተሓጒሰ ኣይኮንኩን። እምበኣርከስ ሓቂ እንተደሊኻ፣ ትማሊ ሽምግልና ተኣኪቦም ዝተዛረቦ ዘረባ ፈጺሙ ኣይሕጎሰንን። ቁሩብ ፍርሃት እግዚኣብሄር የለን? እዘን ከብቲ እዚአን ዋላ እኳ ገዝሚ ናይ ርሻን ይኹና እምበር፣ ሓብተይን ጓል ሓብተይን ቀሊል ደን ደኺመን። ወለከ ኣባ ቀሺ። ዘርኡ፣ ናይ ትማል እሞ ግደፎ፣ ነዚ ቤት ከመይ ጌርና ናብ ንቡር ንምለሶ? ንሰይጣን ስልጣን ኣይንሃቦ። ዝኣረምና ኣሪምና፣ ዝገሰጥና ገሲጥና ነዳቕሶ ተበልናስ፣ ናይ ነብሲ ገዲፍካ ናይ ስጋ ትዛረብ? ኣታ እንታይ ዝበልዎ ጉድ እዩ እዚ? ይሓይሽ ዝበልካዮ ባዕሉ ዝገድድ። ኣባ ቀሺ፣ ናይ ስጋ ርጉም እዩ፣ ከይዛረበካ ስቕ ኣይብልን እዩ። ደሓር ከኣ ዘረባ ናይዞም ትማሊ ኣብ ሽምግልና ዝወዓሉ እንድዩ ኣሕሪቕኒ እምበር፣ ሓቅኻ ኣለኻ። ከም ዝበልኩኻ፣ እዞም ቆልዑ እዚኦም ክፈላለዩ ይደልን እየ። ምናልባት እዚ ነገር እዚ እንተዘይዝሒሉ ግን፣ መሰል ጓል ሓፍተይ ከ እንታይ ይኹን? ወይለ፣ ዘርኡ፣ እዚ ጉዳይ እዚ እሞ ናባይ ግደፎ። ሕጂ ግን፣ እዞም ቆልዑት ንፋስ ከይኣተዎም፣ ሓግዘና ተጓየ ኢና ንብለካ ዘለና። ዓቕምና ነበርክት። ክትፈልጥ ከኣ፣ ጓል ሓብትኻ ምስ ኣሕዋታ ዘለዋ ፍቕሪ ልዕለይ ንስኻ ትፈልጥ። እዞም ቆልዑት ዋላ እንተተፈላልዮም፣ ካብኦም ከም ዘይትፍለ ክትፈልጥ ኣለካ። ብንዳዲኣ ዘመድ ከም ዘይብላ፣ ምስዞም ቆልዑት ከም ትኸይድ እንካ መልሓሰይ። ኣባ ቀሺ፣ እዚ እንታይ ዘረባ ኣድልይዎ? ከይደቀስኩ ዝሓልሞ እንዲ ቀደም ቀደም ፈልጠ ኣባ ቀሺ። እሞ ኸይደ። ደሓር ከኣ ምሕጹንጎር ስለ ዘይብሉ እንዳኣሎም በዓል ተስፋጽዮን ዘዕገርግርሉ ዘለዉ እምበር፣ ዝሓዝዎ ጭብጢ እኮ የለን። ደሓን ኣባ ቀሺ፣ ስለቶም ቆልዑት ክንጓየ ኢና እምበር፣ ኣያ ምሕጹን ነዚ ጉዳይ ውዕሎ ዶ ኣይውዕሎን፣ ደሓን ንቕድሚት ዘሎ ነገር እዩ። ኣላ። ስማዕ እንዶ፣ ሓዲርካ ዘይትኸይድ፣ ሕጂ እንታይ ዝሰርሖ ስራሕ ኣለካ ድዩ? ነጪ፣ ኣይትዓሽዊ። ወይ ደኣ ኣመል ኣይግደፍ ገበራ ዕጸፍ ኮይንና እምበር፣ ጥንቅቕ ምባልሲ ጽቡቕ እዩ። ኣይ፣ ብነብስኻ ተዳሂልካ ኢኻ። ምስ መንፈስካ ዘየለኻ፣ ሓንሳብ በል ኮፍ በል ምሳይ ይኹነልካ። እዋእ። በለስኪ ሕራይ እታ ጋዝ ኣጥፍእያ። ጎበ ንኹን። ትምለስ ኣይትመስልን ኢኻ ናብዛ ገዛ። ኣይ፣ ኣቲ ነጪ፣ ምፍላይ ደኣ ኣበይ ክከኣል ኢልክዮ ኢኺ? ይገርመካ እዩ፣ ዘልመድ ይኽላእ። ከም ቀደምካ ዝገበርካ ጌርካ ትመጽእ ኣለካ። ነዚ ሕቑፎ እዚ ገዲፍካ ደኣ ኣበይ ክቕሰን ኢልክዮ? በል ጥንቅቕ ኢልካ ሕለፎ እዚ ገዛውቲ። ሕራይ። ኣንታ ኣቦይ፣ ትማል ዳኣ ኣበይ ኣምሲኻ? ምሉእ ምሸት እኮ ክንጽበየካ ኢና ኣምሲና። ወዝፋን ጓለይ፣ ተጸቢኹምኒ ዶ? ኣብቲ ላዕላይ ገዛ እንድየ ስዋ ክሰቲ ኣምስየ። ብኡ ኣቢልና ኸኣ ዕላል ሒዝና። ደሓር ከኣ ካብ ማዕጾ ክፍት ዝሓድር፣ ንዳ ሽንቲ ክቐርበኒ ኢለ ኣብቲ ደገ ሓዲረ። ኣንታ ኣቦይ፣ ወዮ ዓዲ እንዳ ሓመየትካስ መሊስካ ድማ ኸኣ ደገ ደገ ተምሲ። ቆላት ሓወይ እኮ ኮርዩ ኸይዱ። ኣነ እውን ኣይተሓጎስኩን። ኣይጓሃኻን ዲኻ? ድምጽና ተሰሚዑ ዘይፈልጥ ፈቐዶ ፈታውን ጸላእን ብኣና ክዛረብ። ምሕጹን ውሽማ ገይሩ ምስ ወዱ ክቃተል ደልዮም እናበለት እኮ እያ ዓዲ ብኣና ክትዛረብ ትውዕል ዘላ። ደሓን ኣጆኺ። እቲ ውሽምነት ዝበሃል ተስፋጽዮን ዘውርዮ ዘሎ እንዲ ንዓይ ድማ ኣይለግበንን እዩ። እንተ ናይ ቀላት ሓውኺ ግን እንታይ እማ ክብል? ካብ ኣፍንጭኡ ኣርሒቑ ዘይሓስብ ዓሻ ኮይኑ። ደሓን፣ ኣነ ግን ከም ወላዱ መጠን ዝዝከረሉ እዋን ክህሉ እዩ። ግደፍዮ ጥራሕ ከምኡ ግበር። ኣነ ምሕጹን ኣነ እንታይ ከም ዝገብር ክርእየኒ። ዘረባ ዝዓሻኩ ዓዲ ተእትያቶ ዘሎ ተዓዘብ። ደሓር ደኣ ከይትሕርብቶ እምበር። ኣንታ ኣቦይ፣ ትማል ከምዛ ኣብኡ ትምካሕ ዘይነበርካስ ሎሚ ዓሻ ክትብሎ? ቀደምሲ እወ ምኳሓሉ ነይረ። ሎሚ እንደሞ ንህለክ እንዳሓደረ ተበላሽዩ። ዘረባ ዘይጠቕሙ ሰባት ሰሚዑ ኮረፍ ኮረፍ ይብል። ኣነ ዶ ኣይኮንኩን ወላዲኡ? ስምዒ እስኪ ዝፋን ጓል። ከም ወላዲኡ መጠን ቁሩብ ምሳይ ኢሂን ምሂን ክበሃል ኣይክእልን? ካን ጓና ክገብረኒ? ኣይ፣ ኣነ ምሕጹን ኣነ። ብላሽ!